እዚ ኣሜሪካዊ ሽሙ ኢሳያስ ማቴዎስ ይበሃል። ኣብ ናይ ኣሜሪካ አይዶል ቀሪቡ ከምዚ ይበለ። ህፃን እንዳሃለኹ ከም ማንም ቆልዓ ብዙሕ ትምኒትን ተስፋን ነይሩኒ። ዓብየ ተመሪቐ ስራሕ ሒዘ ተመርዐ ቆልዑ ወሊደ ኣብ ቤተ ክርስቲያን ብዝማሬ እንዳገልገልኩ ብሓጎስን ብዓወትን ናይ ምንባር ዓብዪ ሕልምን ተስፋን ነይሩኒ። ነገር ግን ካብዚ ኩሉ ወላ ሓደ እኳ ኣይተሳኽዓለይን። ምክንያቱ ከዓ 18 ዓመት ምስ መላእኹ ብሓንቲ ዝተረገመት ዕለት ምንም ብዘይፈልጦ ጉዳይ ፖላዊስ ብስርቆት ተጠርጢርካ ኢኻ ኢሎም ሓዙኒ። እረ ንጹህ እየ እንተበልኩ ሰምዓኒ ሲኢነ ተሰሪቕና ኢና ዝበሉ ሰባት ይመስል እዩ ስለ ዝበሉ ጥራሕ ናይ ዕድመ ልክዕ እስራት ተፈሪዱኒ። ብዘይጠያቒ ን54 ዓመት ኣብ ሓንቲ ጸባብ ክፍሊ ውሽጢ ተቖሊፈ። ኣብ መጀመርያ ከባቢ ተስፋ ቆሪፀ ነይረ። ጽንሕ ኢለ ግን እዚ ነገር ናይ እግዚኣብሔር ዕላማ እዩ ዝኸውን ኢለ ብጸጋ ክቕበሎ ጀመርኩ። ካብኡ ግን ብዘይ ዓጃቢ ባንዲ ብዘይ ሙዚቃ መሳርሕን ኣብ ባዶ ክፍሊ ውሽጢ በብዕለቱ ንእግዚኣብሔር ብመዝሙር ከመስግኖ ጀመርኩ። ድሕሪ 54 ዓመታት መዝገበይ ከም ኣጋጣሚ ዝረኣየ ብዘይ ኣገባብ ከም ዝተፈረደኒ ዝተመልከተ ናይ ሕጊ በዓል ሞያ ሓደ መንእሰይ ናባይ መጺኡ ከም ብሓድሽ መዝገበይ ክረአ ከም ዝገብር ነገረኒ። ዋላ እኳ ተስፋ እንተዘይገበርኩሉ የቕንዓኻ በልክዎ። ኣብ ሓፂር ግዜ ውሽጢ እቲ ጉዳይ ርኡ ኣብ 72 ዓመተይ ብነፃ ንኽልቀቕ ገይርኒ። ምስ ወፃኹ ግን ምንም ነገር ኣይረኸብኩን። እንተኾነ ግን እግዚኣብሔር ይመስገን ኣብ እሱር እንዳሃለኹ ብነፃነት ንዝነበሩ ዝቆነአሎም ዝነበሩ ሰባት መብዛሕትኦም ብሂወት የለውን። ኣነ ግን ሕዚ ንጹህ ኣየር እንዳተንፈስኩ ናይ ንጉሆ ፀሓይ እንዳሞቕኩ ብሂወት ኣለኹ። ብሂወት ምህላው ጥራሕ ዘይኮነስ ሓደ መዓልቲ ኣብ ቅድሚ ህዝቢ ክዝምር እየ ኢለ ዝምነዮ ዝነበርኩ ትምኒተይ ጋዲ ኮይኑለይ ይህዋ ቅድሚኹም ጠጠው ኢለ ንእግዚኣብሔር ከመስግኖ ስለ ዝኾነ ሕጉስ እየ በሎም። ብልስሉስ ድምፁ ብሓሶት ኣብ ዝተኸሰስኩሉ ግዜ ሰምዓኒ ሲኢነ ኣብ ዝተፈረደኒ ግዜ ካብ 50 ዓመታት ንላዕሊ ብዘይ እኹል ምግብን ክዳንን ብዘይ ሓታት ወገን ኣብ ፀቢብ ክፍሊ ውሽጢ ዝተዓፀኹሉ ግዜ ዓለም ኩሉ ኣብ ዝረስዓኒ ግዜ ኣብ ቂዕ ለይለ ተስፋ ቆሪፀ ቀትርን ለይትን ኣብ ዝጸልመተኒ ግዜ ካብ ጎነይ ዘይተፈለኻ ኣቦይን ኣምላኸይን እግዚኣብሔር ሆይ ካብ ልቢ የመስግነካ እንዳበለ ብንብዓት ተዓጅቡ መዝሙሩ ከንቆርቁር ጀመረ። ኣብቲ ሰዓትቲ ካብ ኣወዳደርቲ ክሳብ መድረኽ መራሕቲ ካብ ተዓደምቲ ክሳብ ሓለውቲ ኣዳራሽ ብምሉኡ ብኽያት ተናወፀ። እቶም ደያኑ እውን ነቲ ውድድር ከቋርፅዎ ግድን ኮኖም ብዝሰምዕዎ ታሪክ ልቦም ብጣዕሚ ሓዘነ። ብኸመይ ሰብ ብዘይጥፋእቱ ን50 ዓመታት ዝኣክል እዚ ኩሉ ትምኒታት ከየሳኽዐ ክነብር ተፈሪድዎ ኣብ ሓደ ክፍሊ ውሽጢ ይነብር እንዳበሉ ክዘራረቡ ጀመሩ። ንብዓቶም ጠጦም ምባል ኣበዮም። ን30 ደቂቓ ዝኣክል እቲ ኣዳራሽ ጸጥ በለ። ኩሉ ሰብ ንብዓት ዓይኑ እንዳጸራረገ ብሰሙዕ ታሪክ ብጣዕሚ ሓዚኑ ልቡ ተሰብረ። እዚ ታሪክ ናይ ኢሳያስ ማቴዎስ ኣዝዩ ልብኻ ዝነክእ ክስተት ኮይኑ ናይ ዓለምና መራኸብቲ ሓፋሻት ናይ ቅድሚት ኣርእስተን ገይረንኦ እየን።